ምፍርራስ ዝጸንሐ ፖለቲካዊ ኣተሓሳስባን ሓዱሽ ዝፍጠር ዘሎ ፖለቲካዊ ማንነትን ብዝብል ናይሎም መዓንቲ ዕላል ከሪአኩም እየ ማለት እዩ። ኣብ ናይሎም መዓንቲ ወግዕታት ካብ ዝለዓሉ ወሰንቲ ነጥብታት ምፍራስ ናይ ኣቦነት ምስልን ስእነት እምነትን ኣብ ትግራይሲ ኣቦታት ተባሂሎም ዝጸንሑ ቅድሚ ሕጂ መራሕቲ ወይ ከዓ ከም መርኣያን ከም ኣብነትን ኮይኖም ዝጸንሑ መራሕቲ ህዝባዊ ምስሎምስ ይፈርስ ድዩ ዘሎስ ወይስ ኣብቲ ዘለዎ እዩ ዝቕጽል ዘሎ ዝብል ካብቲ ድኹም ኣተሓሳስባታትን ካብቲ ዝረአ ዘሎ ትግበራታቱን ኣፈጻጽማ ኩሉ ግዜ ናይ ሕጊ ክፍተት ወዘተ ወዘተ ዝብል ገለገለ ፓርትታት ወሲደ ከሪእኩም ክፈተነየ ማለት እዩ። መበል ካልኣይ ካብ ዝነገርኩም ሕቶ ጽምዶ ኣሎ ተመሳሳሊ ሕጂ እውን ጽምዶ ንምንባርዶ ወይስ ጥልመት ዝብል ብተመሳሳሊ ሕቶ ኮይኖም ንሰባት ይቕጽላሉ ማለት እዩ። ብሓደ ወገን ንጸላእና ቤትካ ከም ምዕዳም ጠላም ተግባር ካብ ዓዲምካ ንሕረም ጽኻያስ ከም ጠላም ተግባር እዩ ኢሎም ዝርእዎ ኣለዉ። ብኻሊእ ወገን ተተስፊዮም ድማ ማለት እዩ ከም እንኮ መውጽኢ መንገዲ ገይሮም ዝርእዎ ኣለዎ ማለት እዩ። ከም ብሑት መውጽኢ መንገዲ ዝገብርዎ ኣለዉ። እቲ ነዞም ክልተ ነጥብታት ዘራኽብ ነጥቢ ትግራይ ኣብ መንጎ ክልተ ቀይዲ በተኽ ምርጫታት ዓብዪ ስግኣትን ዓብዪ ተስፋን ተወጢራ ከም ዘላ ዘርእዩ ነገራት እዮም። ግልቲኦም ግን ቀይደ በተኽ ምርጫታት ከም ምዃኖም ብዙሓት ሰባት ይዘራረብሎም ስለ ዘለዎ ከም ጉዳይ ክንልዕሎም ኢና ማለት እዩ። ካልኣይ ምጥፋእ ሚዛንን ምጥቃም ሃይማኖትን ዝብል ኣብቲ ናይ ሎማዓንቲ ጉዳይ ክንሪኦ ኢና። ሓደ ሰባት እሲ ሃይማኖት ንዘይተደለየ መዓላ እንዳተጠቐምሉ ንርኢ ኣለና። ለምቅነ ክርክራት ኣብ ዝተፈላለዩ ናይ መድረኽ ዋዕላታት ኣብ ዛረብዎም ኣብ መድረኽ ኣብ ዋዕላታት ኣብ ዛረብዎም ቃላት ክጥቀሙ ከለዉ እቲ ምጥፋእ ሚዛን ዝበሃል ሚዛናውነት ምዃን ከም ዘለዎ እቲ ሚዛናዊ ኣተሓሳስባ ናይ ክልተ ሓሳብ እዩ እዚ ዘይምውሳድ ዘርእዮ ክፍተትን ኣብ ናይ ሎማዓንቲ ጉዳይ ክንሪኦ ኢና ማለት እዩ። ስለዚ ናይ ሎማዓንቲ ማእኸላይ ነጥብና መን እዩ ዝውክለና፣ መን እዩ ዘድሕነና፣ መን ከእዩ ጸላኢና ዝብልሲ እዞም ሕቶታት እዚኣቶም ኣብ ኣየር እንዳተንሳፈፉ ገለገሊኦም እከለ እዩ ዝውክለና፣ ገለገሊኦም እከለ እዩ ዘድሕነና፣ ገለገሊኦም እከለ እዩ ጸላኢና እዚ ፈታዊና ኣብ ዝብል ትግራይ ኣብ ቀይዲ በተኽ ምርጫታት ትርከብ። ኣብዚ ቀይዲ በተኽ ምርጫታት ብግዳማዊ እንተይኮነሲ ብቐረባ ተሳትፎ ገይሮም ነዚ ጉዳይ እዚ ብቐረባ ከም ዝከታተልዎን ናይ ባዕላቶም ቃልሱ እውን ኣብኡ መስሪቶም ክቃለሱ ካብ ዝደልዩ ደለይቲ ፍትሒ ኣለዉ፣ ህግደፍ ኣሎ፣ ማእኸላይ መንግስቲ ኣሎ። ዝተፈላለዩ ነዚ ጉዳይ እዚ ከም ጠለብ ዝርእዩ ሓይልታት ከዓ ሕጂ እውን እቲ ቀይዲ በተኽ ምርጫ ንዓኣቶም ማለት እዩ ጽቡቕ ፈርታይል ግራውንድ ኮይኑ ይቕጽል ኣሎ ማለት እዩ። ኣብዚ ናይ ሎማዓንቲ ቪድዮ ነዚኦም ኢና ክንርኢ። ነዚ ቻናል እዚ ሓደሽቲ ዲኹም ሳብስክራይብ ብምግባር ኢኹም ነዚ ቻናል ክትጅምርዎ ዘለኩም እየ ዝብለኩም ማለት እዩ። ወል ሕርድኣ ነባራት ኮይንኩም ሲ ሃናፃይ ርእቶ ክትጽሕፉለይ እንዴ ዝምሕፀነኩም ካብቶም ወሰንቲ ዝበሃሉ ሃነፅቲ ርእቶታት ክልተ ሰለስተ ዝኾኑ ርእቶታት ክነንብብ ኢና ማለት እዩ። ሶ ናብቶም ርእቶታት ሒዞኩም ክሰግር እየ። እቲ ቀዳማይ ርእቶ ኣታወዲ ኣይቅየርን ዝብል ዘውጉ ዝሃበኒ እዩ ማለት እዩ። ኣይቅየርን ተተሓሳስባ ድዩ ወይስ እቲ ናይ በዓል ኣወል ስዒደ ተሓሳስባ ኣብርህ ተተብረለይ ወይን ተተብለለይ ማለት እዩ። ኣወል ስዒድ ዝዛረቦ ዘረባ ቅዋም መንግስቲ ኤርትራ እዩ። ኣባላት ጽምዶ ስለ ዘሕፈሮም እዮም ለኽበጥበጥ ዝብሉ ዘለዎም በር እቲ ቅዋም መንግስቲ ኤርትራ እዩ። ኦኬ ዘይቅየረ እዚ ምዃኑ ብኣግባቡ ተረዲእን ኣሎ ማለት እዩ። ሰምሃር ካሕሳይ 1946 ኣወል ሽሕ ግዜ ቅረታት ሕተት እምበር ኣብ ልቢ ህግደፍ ዘሎ እዩ ኣወል ዝድሕድሖ ተጻመርቲ ሃገረ ትግራይ ይጽበዩ ኣለዉ ካብ ሻዕብያ ወዮ ሻዕብያ ኣይኮነን ሃገር እታ ክልል እውን በጣጢሳ ነበርያ ነበረ ክትገብራ እንሆ ስጉምታ ጀሚራ ኣቦይና ደይን ነንበይኖም ጸሎቶም ክበሃል ከምዚ ምስ ተረኽበ እዩ ንኺድ በሉስከ መርመም እዩ ትብል ዓባየ መርመም እዩ መስደመም እዩ ትብል ዓባየ ዝብል እዩ። መድሃንየ ንጉሰ ሽደን እንኳዕ ድሓን መጻእካ thank you for being a calm analytical voice in a loud political environment ክብል ርግዕ ዝበለ analytical voice analysis ማለት እሲ thinking about something again and again and again in order to understand what the point or the core point is ማለት እዩ። ስለዚህ ሕጂ analytical ዝብል analysis ወይ ከዓ point of view ተቢኻ ይብልንሉ እዚ ማለት ሓሳሲብካ ኢኻ ትዛረቦ ይብልንሉ። ኦ ማይ ጋድ መድሃንየ ንጉሰ thank you much indeed ማለት እዩ። ብጣዕሚ ክብረት ያበለይ ናይ ሎማዓንቲ ከዓ ዝገርሙ ሓሳባት ኣለዉ።
ካብቶም ዘለዓልኩኹም ናይ መጀመርያ ግዜ ናይ ኣቦነት ምስሊ ስእነት እምነት ብከምዚ ተሸርሽር ኢለ ክጅምረልኩም እቲ ቀዳማይ ቪድዮ ንዑ ይዝሕብር ባይዞ ነቲ ሕጂ ቅድም ኢለ ዝነገርኩኹም ማለት በው ይባል ከምፅ ሃዮ ወደይ ግን ይብለካ ይኮሱ ጻድቃን ማለት ነገር ካለ ወደይ ይብለካ حز فتاتنا ما إحنا نحلنا يبال أنا أبوي غني أبوي نكسر هاي يبال نفسي محرر سي أبوي حد صارك أنا أبونا يبال ده أنا أبوي غني صارك ندوق يا أبو حفظت أيوة ترايا تقرأوا إني تفعلتنا صارك أن أو تقرأوا أي اللوز ليت نقرأ كأخذ فط اللوز هم يبلن بلس أني شحني سكت قيد نعيسي أسر الليل ومن فدري أسر الليل أنا كل من مسيك أمريكا شعبي قتل اليوم أنا يبصير واحد شعبي هم تفرط عفيدولي خايلي هاي نهزو تقرأي تتكمل لامبر عيدولي خايلي فنقرأك حجي خام إن حدر زمس زلوا قداي مالتي إن حدر يقدن بله حجي صادقان بتعامل أزيو قبل على الحزب تقرأي صلات الله ويبل مالتي اتصلات ندحردات فوتو تنير كقدم حجي حدا نمنتاي كم زي تزارب كاي كوازي يفلط انت خونه اوف كورس يفلط يو انا ام حيره يوم مال تزارب امبر انا اي سي الى شلل زبلك زلو خمبر تزارب كن يفلط قدم حجي كومن جراوند نيركم ني حبار مالتي سو منالبات حجي كن زباسكم كونتات تفطيرولو شومت كبير انتاي كن يردان له دحره دقيم إذا خمزي زمسلة بفلاي حرامريت أب مأخلاي منكس زلو سبات من مأخلاي منكس هاديمهم زلو تقالستي وزت زبهالو مشلو نتقراي قالو سنديو بمسارتهم صنيحهم بستفعلالي مخنيات جن نعدنا نقالس حلنا إنا مسانا تصنبرونا ولي امزارو صنيحهم مالت حجي اتقالسهم دوعا وعيلو يفرس مهلاو أصبقو يزاربي مخنياتو نجيروكمي نحد علامة ندا سرحة قلت أمروتات حبيرا زي سرحة نحرد أخوينا نسي ولا حنتي واجايب لن مالوتين حسابات زي أتنسي زموتان زدخل من حسابات يوم كوينا نزلوا حج خان مثل الأيام زد كمل نزلوا مالتي بخالي بهالاجن أبونا نقول نحنا ببهلنا أبو نقوله نيابونت معرق حزن نيابونت معرق تشكم إمبر ليترالي وكأخمزي فكارياون إمارياون زبهال ترجم الله مش تأمرياو ترجمه تقطع ترجمه سي بوانكو أتقرنيا أبوي مالت كله نبو زمسلن من انتهينا أبو زوكلن سبيو أبونا إلا نتسوع عنبر بس جاز ولدنا ترحقنا يكونن بوانكو أتقرنيا ونكم مالتي سو بخالي بهلا ندق يو بو عنبر نعي أبو يكونن of course نعي خد أب سجاب بو هاي يكونن سجاس يكونن جن أبونت نيابونت جدا سلازت صوت كم بوها أخوينو سلازة قلقل زخونا عبي سب كاب توبوز قبرو نخارو السبات ولا إبني قبر تخوينو أبوي اللي أنا نتصوح مالتي حجي توائسو مالو إنا بحط إيرو تعي تردي إني توائسو مالو زبل وقعي خمس ألكو لازا تقرنيا موتيو سبر زينا يلو أبستفار علي ميدياتات بمقرب أبستفار علي أجنداتات حسب بمحب زفلت أرقاي قبر كريستوس بقبن تطرط إيرو ببوليس بزقربوا الخسي بتأزاز بيت فرد له مع 10 شديد مقابل كلتاشن 10 شمنتان عامة مرت أبتحت قيد خمزو على في الفلات لازات قرنيا رقاقيسهم أرقاي قبر كريستوس أبز حد ساعات بكتما مقالة بوليس كفل ختما قدام ويانا تأسيرو كم زر كبر رقاقيسنا لنا يبل لازات قرنيا مالتي كمتي دحيروز مأزول حبريتاتون زوقع زلو تقاومو وميو يبهار لأرقاي اتخسي موتر قلقل زبل بزي كونس بوليس تجراي بأقوى وصرح يسرحن زلوا قل سبات كا مسمع خلايا من قصر كبلوا ميو عدي حمص الله وزتيلو سلاز قام قوموا من سلاز نقافوا من يوم كم زجيرهم نخسروا تبقيسهم زلوا زبل وجم تاتن زرباتاتن يوصلوا بحط صيرو أرجع ود بيتو ززارة وتخكل كوين زي كونس حدا سبقن تخكل يخون أيخون بزي قدس كساب كارو سبات وقيسهم رؤي جبن نيرو فرد بيت كساب زي فردلو زخونا سب بتزاربو زرباب تقراي كأسر يبولون مالت انتهى مالت مسؤولكم حسب كعقات يبولون زتزاربو سب زي حسابو نحرد أخوينو ززارب زلو حسابو تعقتو نحرد أتسعر لها أخوينكا حسابنا يمعفان منفس
መማረጽ ሓሳባት ከይህሉን ተቆቢሮም ንኽሞቱን ኣብ መወዳእታ ከዓ ሰብ ፈሪሑ እተዓዲ ባድማ ኮይና ንኽትነብር እንተዘይ ኮይኑ ኣትሊስት ሓገው የብሎ ገርጨው የብሎ ወዘተ ሓሳባት ዝካትዕዎ እንድሕር ዳ ኮይኖም ብሓሳብ ክትካትዖ ትኽእል እንድሕር ዳ ኮይንካ ሓደ ሰብ ስነ ሓሳቡ ኢኻ ትምጉቶ ብሓሳብ ኢኻ ትሮትዖ ትፍትን ካውንተር ኣርጊመንት ተቕሪብካ ኢኻ ምስኡ ክትከራኸር ትደሊ እንድሕር ዳ ፀብለልታ ሪኢኻ ናትካ ይስዕር ናቱ ውዱቕ ይግበር ኣብ ምስራፅ ከዓ ትነጥፍ ተዘይ ኮይኑ ግን በብዝደኸምከያ ቁፅሪ እንዳኣሰርካ ክንደይ ሰቢልካ ተኣስር ንዓኻ እንትድግፈካ ተሎ ስኢልካ ፀገም የብሉን ትብል ንእሽተይ ተقوم ከብለካ ከሎ ከተኣስሮ ገለ ትጅምር ማለት እዞም ጉዳያት እዚኣቶም ኣብ ትግራይ ምፅራይ ጥራሕ ኣይኮነን ኣብ ትግራይ ዝተሓዋወሰ ስምዒት ከም ዘሎ እዩ ዘርእየኒ ማለት እዩ ተሓደ ንሸዊት እንተኣስር ተሓደ ንወዲ ቤቶ ይኣስር ተሓደ ንልፍዓተይ እንተኣስር ተሓደ ንሸዊት ገረዝ ገይር ይኣስር እቲ ሓደ ንጀነራል መንኻ ትብሎ ጉዕሽ ከኣስር ተሎ ተሓደ ንጀነራል ምግበይ ይሰርዎ ክብል ይኽእል ተተሓሳስባ ካብ ምንታይ ዝመፀ እዩ ኣልያንስስ ኣለዉ ሓይልታት ኣክሲስ ናይ ትግራይ ማለት እዩ ነታ ትግራይ ተመቃቂሎም ሒዞም እንህለኩም ተመቃቂሎም ንሰላማ ተመቃቂሎም ንሰርሓ እንተዝሕዝዋ ብኣግባቡ ፅቡቅ እዩ ነይሩ እዚ ዘርእየኒ ንሱ እዩ ምናልባት እውን ግዝያዊ መንግስቲ ኣንጻር ናይ ንበዓል ወዲ ቤቶ ወዘተ ይኸይድ ውድብ ኣንጻር ናይ ንበዓል ሸዊት ናይ ንበዓል መንኻ ትብሎ ልፍዓተይ ትኸይድ ንምንታይ ምክንያቱ ቦቲ ኣፀሚዳ ዘላ እቲ ቦቲ ዝኾነ ውሽጣዊ ተሓሳስባ ኣለዎ እዚ ርኹስ ዝኾነ ናይ ሓሳብን ሓሳብ ናይ ዘይምትእንጋድ ኣፈላልያት ሒዝካ ግን ዓዲ ክትሃንፅ ምፍታን ማለት ኣእምሮኻ እኳ ይሃንፅካያ ናሽምባያ ዓዲ ክትሃንፅ ማለት እዩ እዞም ከምኡ ዝበሉ ሰባት ክፍትሑ እዩ ዘለዎም ባይዘወይ ብመሰረቱ ይማጎቱ ናብ ሚድያ ዶምፆም መልዩ ዕድል ዝሃቦም ሰብ እዩ እቲ ሚድያ እውን ባዕሎም ፈጠርጠር ኢሎም ዝፈጠርዎ እምበር መንግስቲ ዘማቻችወሎም እኮ የለ ኣየና ኢንተርኔት ኣየናይ ገለ ተማቻችሉ ኮይኑ እሞ ከምዚ ዓይነት ሓሳብ ከቕርብ ተሎ ናይ ባዕሉ ናይ ሚድያ ማይክሮፎን ገዚኡ ስራሕ ደኾን ክሰርሕ ይኸውን ንግረ መንገዲ ሓሳብ ደኾን ክስርፅ ይኸውን ብዝብል እምበር ተደጊፉ ሳብሲዳይዝ ተገይሩ ናይ ሚድያ ታይ ዝበሃል ናውትታት ብዘይ ቀረፅ ብዘይ ታክሳኣትዩስ በል ስራሕ ንስኻ ዓዲ ተልሚዕኻ ዘለኻ ወይ ከዓ ሓሳባት ተስርፅ ኢኻ ዘለኻ ተባሂሉ ዝተሃበ መን ኣሎ ኮይኑ ነቲ ባዕሉ ዝፅዒሩ ከም ገለ ጌርካ ሓሙኽሽቲ ዝመፀውን ብምሉእ ናይ ምእሳር ስራሕ ናይ ድኹማት ናይ ተሓሳስባ መንፈስ እዩ ሶ ሊትራሊ ምዕፋን ሚድያ ምዕፋን ፕሬስ ተዋና ናይ ዓለም ሽግር እዩ ውግእ እኳ ተተላዒሉ ውግእ ዝተላዓለልን ዓድታት ይዛረባ እየን ዘሎ ሶ ተተዓፊነን ከዓ ጉድኣተንን ጥቕመን ባዕለን ዓፊነን ሒዙ ኣለዋ ማለት እዩ ጎይታ ጃኣሉላ ስኹሉ ሰብ ግርከ ይብሎ ከባቢውን ገፊሕ እዩ ባይዘወይ ቁሸት እውን ገፊሕ እዩ ዝኾነት ሓንቲ ስድራ ቤት ትመስል ነገር እያ ባይዘወይ ታፅምዶ ተካይድ ዘላ ሓይሊ ደቂ ሓደ ከባቢ ዝምድና እውን ዘለዎም እዮም ሕዚ ንኣብነት ኣብ ቤት ፅሕፈት ሕወሓት ዘሎ ናይ ዲያስፖራ ሓላፊ ኮይኑ ዝሰርሕ ዝነበረ ሕዚ ናይ ትግራይ ቴሌቭዥን ሓላፊ ዝኾነ ሰብን ብንግዳዊ ምንቅስቃስ ዝንቀሳቐስ ኣብ ቤት ፅሕፈት ሕወሓት ዘይጠፍእ ኣብቲ ፅምዶ ከዓ ዓብይ ግደ ዘለዎ ጌታቸው ጥጃዲ ግዛዕ ዝብሉ እውን ኣዝማድ እዮም ባይዘው ብዙሕ ሰብ ይፈልጦን እዚ ለማዓንቲ ኢላ ከንተዖ ብዛኣነ ማለት እዩ ደጊም ኣነ ሕራይ ኣይ ተፀመደ ኣይተፀመደ ዘመድ ኮነ ሓሙሽተ ሰብ ኮኑ ፕሪንሲፕሎም ይዝድለን ሓሙሽተ ኣዝማድ ኮይኖም ነተዓድና ናብ ልምዓት ዝወስድዋ እንድሕር ዳ ኮይኖም ንዓና ስራሕ ዕድል ክፈጥሩልና ሃልዋት ዝፈጥሩልና እንተ ኮይኖም ሰላም ዘምፅልና እንተ ኮይኖም ኣዝማድ ምዃኖም መሰረታዊ ፀገም የብሉ እንድሕር በዝማዶም ተማሂሮም ኣዝማድ እዮም ክመርሑካ ዝኽእሉ ኦፍኮርስ ዋላ ሓንቲ ክትገብር ኣይትኽእል ዓቕሚ እንተለዎ ማለት እዩ ተዋና ፀገም ግን ንስኻሲ ሓንቲ መግለፂ ንኽተንብብ ክንደይ ይኽፈለካ ነይሩ በልዋቶ ሽርጥ ተኸዲንካ ንኽተንብብ እዛ ጉዳይ እዚኣ እኳ ተቐይራ ኣነ እኮ ኣብ ተሓሳስባ ውድብሲ ካሊእ ሓድሽ ነገር ክህሉ ከምዘይክእል ኦፍኮርስ ዝፈልጥ ንስኻ ዶ ቅድም ሕጂ ሓቀይ ሓንቲ ሽርጥ ተኸዲንካ ኣቀባብላ ተገይሩልካ ብኣየር ከይድካ ገለ ተንብብ ነርካ ኢሎም ካትካ ሕጂ ታናትካ ዝነበረት ስልጣንን ሹመትንሲ እዚ ዝበልካዮ ዝኾነ ሰብ ወሲድዎ ኣሎ ማለት እዩ ኣነ ግን እንታይ ዝብል ዘለኹ ክእለት ዘለዎ ክእለት ጋቢና ዝግብኦ ጋቢና ሃቦ ወንበር ዝግብኦ ወንበር ትህቦ ክዝውር ክገንሕ ዝኽእል ታ መኪና ይገንሕ ክሕግዞ ዝኽእል ፎቶሪኖ ይኸውን ዘይሕግዝን ናይ ምግናሕ ተኽእሎታት ወዘተ ዘየብሉ ሰብ ዝኾነ ይኹን ክእለት ዘየብሉ ተኾይኑ ከዓ ፀጉዕ ሒዙ ምስቶም ተሳፊሮም ዝኸዲ ይሳፈር እዚ ከከም ክእለቱ ማለት ዓቕሚ እንተለዎ እንተለፊዑ እንተደኺሙ ሰለስተ ስድራ ተደኺሞም እንታይ ፀጊሙና ኣነ ንምንታይ ስድራ ኾንኩም ንምንታይ ስድራኹም ተማሂርኩም ንምንታይ ትመርሕዋ ዝበሃል የለን እዚ ናይ ምምራሕ ዓቕሚ እንድሕር ዳ ኣለዎም ኮይኑ ግን
ናይ ምምራሕ ዓቕሚ ስለ ዘለዎም ኣይኮነ እንታይ ደኣ ኣክሰስ ናይ ምርካብ ዓቕሚ ንሕጂ ማለት እዩ ኣክሰስ ማለት እንታይ ማለት እዩ ተሸዋጉጥካ ፀኒሕካ ውን ዋዕሉ ኣብቲ ትምህርቲ ደቂስካ ፀኒሕካ ማለት እዩ ኣይለፋዕካ ይፅሓፍካ ይፅንዓኻ ወዲ ማርያም ኩሉ ኮይንካ ፀኒሕካ ኣብቲ ልፍዓት ኣብቲ ድኻ ኢቭን ማለት እዩ እንታይ ሜቶዶሎጂ እንታይ ስለ ትፈልጥ ኢኻ ንስኻ ትፅሕፍ ኣየናይ ሳይንቲፊክ ሜቶድ ስለ ትፈልጥ ኢኻ ንስኻ ናብ መሬት ወሪድካ ሓደ ነገር ብትዕዝብቲ ጌርኩሞ ምፅለይ ካብ ትዕዝብተይ ዝተረዳእኹ ወዘተ ገለ ክትብል እንታይ ኣየናይ ሜቶድ ኣየናይ ብልሓት ምስ ዓለም ብዓለም ለኸ ዝወፀ ስታንዳርድ ዝኾነ ናይ ካልኦት ማለት እዩ ኢንተርናሽናል ስታንዳርድ ኦርጋናይዜሽን ዘውፀ ዲኻ ትኽተል ኮይንካ ንስኻ እንታይ ትፈልጥ ወረ ብስሩ ዘይፈልጥ እንታይ ይፈልጥ ስለዚ በቃ ትህቦ ይዛረብ ይጸንሕ ፍሉጣት ተርምታት ከኣለዋ ዝጥቀሙለን ይገርመኩም እዩ ማለት ኩሉ ግዜ ኣብ ኣኼባ ገለ ኾና ከለዋ ዝጥቀሙለን ዋላ ደቂሶም ጸኒሖም ኢብን ናወሉ ጸኒሖም ተተሲኦም ንሳተን ይዛረብዎን ይደግምዎን ይፈልጥዎን እዮም ያ ኩሉ ግዜ ኸም ይዝገብር ኢሎም ኣቦይ ስብሓት ንዋዕዱ በቃ ይድቅስ ካብኡ ተሲኡ ኢሉ ይዛረብ ነይሩ ኢሎም ኣብቲ ኣኼባ ማለት ይፈልጦ እምበር ሎም ማዓንተ ዘርባ ይሰምዑን ካብ ምድግጋምን ላዕሊ እቲ ፓተርን ናይቲ ኣኼባ ይፈልጦ እንታይ ከም ዝውግዕ ካብኡ ንስኻ ሓድሽ ፖሊሲ ዘርቀቆ ይመስለካ ማለት ሸዊት ጽምዶታ ብዛዕባ ጽምዶ ምውጋዕ ምእካብ ምጭፋር ምጭራሕ ለድለይ ይመስለኒ እንድሕር ሃልዩ ብተግባር ዓርሱ ይግለጽ እንድሕር ለይሃልዩ ከዓ የለይ በቃ ብተግባር ዓርሱ ይግለጽ ማለት ናይ ትግራይ ጸገማት ብተግባር ክፈትሕ ይጀምር ሕዚ ትግራይ ብጣዕሚ ኣብ ከቢድ ልበሃል ቅርቃር ውሽጢ ኣትያ የልንያ ሕዚ ትግራይ ኣብ ከቢድ ልበሃል ናይ ዕፅዋን ክባን መልክዕ ዘለዎ መዋጥር ውሽጢ ኣትያ የልንያ ሕዚ ተጋሩ ዳርጋቶም ኩሎም ልበሃሉ መሰረታዊ ግልጋሎታት መሰረታዊ ድሌታቶም ከይረኽቡ ተገይሮም ተዓፊኖም ተሓኒቆም እዮም ዝርከቡ እዚ ኣብዚ ፀገም እዚ ክበፅሕ ለይከኣለ ጽምዶ ስበልዎ ካልእ ዝኾነ ዓይነት ምሕዝነት ሕውነት ንዓይን ሸዊት ትርጉም ክህልዎ ይኽእል ፅባሕ ድሕሪ ፅባሕ ካልእ ፀገም ክፈትሐለ ኢለ እውን ክፅበእ ኣይክእልን ማለት እዩ በቃ ትግራይ ፈሪስኩም ዝሓደረ ወይ ዝኾነ ነገር ፈሪስኩም ዝሓደረ ጌርካ እውን ጎረ 30 ገለን ጽምዶ ክሰርሕ ከለ ሓደ ፕሮግራም ኣወል نزل من نوبل شلمات تقبوا ولا هم زول سنة تقبوا من أمبر بنحن أنت معلت ناي سينجل ناي سكند السحتات ناكم زول واجد المرحلة تكون أتى يقبلنا هقال سكات فتنا أيو لا تما خررنا لا تما عدنا نقربنا يخن كدينا بقى حجة أصل حجيس بقى كأصلاي جيرات إن بقى حجيس كأقش جيرات نيل سوزنينو كما وعيل كبرت نفسي شلمات نوبل أول سعيد يقبوا أن حرنا أخوين لها نحن أنا دقتها كل جزء مالتي حموش تجزي شلمات نوبل يدل مالتكم 4 عامات عندي سريح يزول ولا نسو مسأناكم قوتناكم قبل كله قدف أتود قدف مسقر ما مستعيز بهالك أبك أي تدهال قدف إنه أول كوخ حجيس أني حمو عالم نقول خميلة فتحويت زي كونت شلمات نوبل الذي تعيز بهال داينا ما يتسفتر إنه هوا تزل اوي شلمات نوبل يزقبو اقل ختصبخ كلها بعقن غورو مالتي كيصق مكان دحر مملاسو يلي امناسي استرتش يتغورو بقى تكايدا اوف كورس بروجرامات ناي صمدو مسرح 33 ناي صمدو بروجرامات مسرح قليل بروجرام كم زي كونه يفلط انت خونه جن 33 بروجرامات منغست زهابك بجت كان دابلعخان داتنقساقس كان صدت لك مايكروفون كان كاميرا خان حسكا 33 فيديو مسرح يس اوكي ولا فورناتينغون سر حساب كل يغلي سقيلو حساب كوين وليتي اب وصعد خيدو مالتيو اب سرح ناوعله ناور ولا قال حصبه مشت موصيو بروجرام سر حسابون كل يغلي سو منم زلنق ነገር ካይ ወለም በተሓደ ወገን ኣይሰርሕን ማለት ግን ኮንኩ 33 ናይ ጽምዶ ፕሮግራም ዓበይት ጽምዶታት ተኣኻኺቡ መስርሑ ጽቡቕ እዩ ኣነ ዝብለካ ዘለኹ ግን ትሽልማት ነው ቤልሲ እንታይ ብዝብል ይወሃብ ኢልካ ተሓስብ ሃይ ብዝብል ናላ ባነጋ ስለ ጻረፍ ዝነበረ መሬት ትግራይ ደፊሩ ኣትዩ ኣብኡ በፈርዞ ንሓጅና ኢሎ ኣኽሱም ቃለ ታይዝ ባህል ስለ ዘስምዕዲ ማለት መዓልት ስዋ ስለ ዘኽበረ ወይ መወዳእታ ከዓ ማለት እዩ ንትግራይ ባትል ፊልድ ክገብር ይሉስ ንትግራይ ሓገዝ ናይ ኩናት መሳርሒ ብድሓር ባክ ገይሩ ስለ ዝሕግዝ ዘሎ ማለት ይሕግዘና ኣሎ ይቅድም ሕጂ ሓግዝና ቅድም ሕጂ ዘይ ሓገዘና ይሕግዘና ኣሎ እኮ ትብለላ ኦፍ ኮርስ ቅድም ሕጂ ዘይ ሓገዘካ ቅድም ሕጂ ስለ ዘይ ጠቅሞ ዝነበርካ ሕጂ ዝሕግዘካ ዘሎ ከዓ ንምንታይ ኢልካ ተተሓተት ነርካ ምተመለሰልካ ነይሩ ኢለ እኮ ተዛሪበ ንምንታይ እንተልካ ንምንታይ ስለ ዘይበልካ
ንምንታይ እንተዘልካ ዝለል ተባሂልካ ትዘለለለኻ ሞኻ ኣነዚ ኻት ጽምዶ ታይ ዝበሃል ብሞባይሉ ሽልማት ኖቤል ክትሽልም ኢኻ ማለት እዩ እስከበል ሸልሞ ንሕና ኸ ክንስሕቕ ኢና ምስ ሻዕብያ ዝተዛረበ ሰብ ምሳና ዘረባ ያውልን መምህር በየነ ወፎይ እንዲዩ ንጽምዶ መልክቱ ካብ ዝሃቦ ቃል ትኽክል እታ ምስ ሻዕብያ ዘመንዘረት ኢድ ሻዕብያ በዓል ክሳብ ዝጉንድባት ፀብ በንበር ንሕና ምሳና ረክብ የብላን ዝብል እዩ ዘለዎ ደሳለ በረኸት አብርሃም ተመሳሳሊ ሓሳብ ዘቕርብ ዘሎ ማለት እዩ በዚ ሓሳብ እዚ ማዕረ ኢና እዩ ልተዛረበ ተጋሩ ኣነ ክነግረካ በዛናተይ መንገዲ ምስ ኢሳያስ እንድሕር ፀኒሖም ካብ ሻዕብያ ብሽሕ ዕፅፊ ከም ንገድድ ብምርኣዮም ኢና ክንጅምር እዚ ንፈኸራ ንገለ ኣይኮነን ንፀላኢና ዝፀንሐ ሰብ ንፀላኢና ዝፀንሐ ወገን ንከምዚ ዝኸውን ምሕረት የብልና ዋላ ንፀላኢና ዋላ ነትምፁ ዝፀንሐ ስለዚ ተጋሩ እጅ ይፀፍዩ እዮም ኣብዚ ፌስቡክ ደለይ ክፅሕፍ ክእል እዩ ዝኾነ ሰብ እቲ ሓንቲ ነገር ኩሉ ሰብ ክፈልጣ ዘለዎ ግን ምዛ ሕጂ ዘላ ኤርትራ ፀኒሕካ ምስቲ ዝመፅእ ዘሎ ወለዶ ፅልኢ እንተዘይኮይኑ ፍቅሪ ዝበሃል ክትመስርት ኣይትኽእልን ምክንያቱ እዚ ወለዶ እዚ በዚ እዚ ክስታይ ግደፎ እዚ ትምልካ ክስተይልዎ ክስተይላቶ ትማላ ሓጊዝናኩም ንሕና ሓጊዝና እንተኮይና ሰብኣውነት እዩ ከም ሞባእ ዝሃብናዮ እዩ ሞባእ ዝሃብካዮ ከዓ ደጊምካ ግልፅ እውን ኣይትብሎ ክንደይ ከም ዝሃብካ ማን ኣይትፈልጥን እያ ጠሊሞሙና ሂብናዮም ጠሊሞሙና ዝጠለምዎም ነቶም ትዛረበሎም ፀናሕካ ኣብ ኣክሱም ዝሞተ ዝተቐትለ ብሻዕብያ ገዝኡ ተዋሕኩሑ መን ከፊቱኒ ኢሉ ምስ ከፈተ ብጥኢት ዝተመንከለ ንእዮም ጠሊሞም ምስ ከፈተ ብጥኢት ዝተመንከለ ንእዮም ጠሊሞም ጆኖሳይድ ዝፍፅምኮ ብሕጊ ክትሓቶ ትኽእል ኢኻ ጆኖሳይድ ዝዓደመልካ ሓዊ ከንታ ክትገብሮ ትኽእል ጆኖሳይድ ዘምፃልካ እንታይ ክትገብሮ ትኽእል ናብ ገዛኻ ሓደ ሰብ ተመን ጎቲቱ ተምፅልካ ሲ ኦኬ ተመን ክትቀትል ትኽእል ትኸውን ተመን ንኸይስምስ ትብል ትኽእል ትኸውን ናብ ገዛኻ ተመን ጎቲቱ ዘምፃልካ ሰብ ግን ገበኛ እዩ መጀመርያ ትፋረዱ መጀመርያ ክትጎንሑ ዝግባእካ ንሱ እቲ ናብ ገዛኻ ዝምፅእ ናብ ትግራይ ጆኖሳይድ ሒዞም ዝመፁ ዞም ሰባት እዚኣቶም ቀዳሚ ናይ ወርቂ ወዲ ወርቂ ናይ ዱባይ ወዲ ዱባይ ገለ ንሰምዖ ነርና ኖ ንዑ ክረኽቡ እዮም ኢትዮጵያ መፅእ ህዝቢ ትግራይ ካብ ገፅ መሬት ከጥፍዎ እንታይ በጅሎም ህዝቢ ትግራይ ከም ህዝቢ ትግራይ እንታይ ገባር እዩ ዘብ ትግራይ ሕጂ ተኣዲኑ ዘሎ ኩናት ናይ መን እዩ እዚ ኣጀንዳ እዚ ናይ ትግራይ ኣጀንዳ ኣይኮነን ናይ ህዝቢ ኤርትራ እውን ኣይኮነን ናይ ሻዕብያ እዩ ሻዕብያ ሓደጋ ምስ መፆ ንዓና ድፋዕ ንምግባር ነቲ ሓደጋ ርሕቕ ኢሉ ክካየድ ተሓዊ ናብ ባዕሉ ከይመፅእ ኣብ ትግራይ ከም ድፋዕ ክጥቀመላ ደልዩ ጽምዶ ኢሉ እቲ ፕሮጀክት ሰሪሕዎ እምበር ህዝቢ ትግራይ معقوف كونه يخلون يرترا مستدم سسي مستوقع بيرترا زدم زيد ما نايقل السبات قومياتات مبر نهيز تقراي ونا يكون صبغت حتى هذه انا بزحت سبات صبغت حتى خالا بوغنا حجي مهدم يو وي كيوقع سلاز فرحي تبل حانتو غدايلا كصمديه ግን انا مش عبيان مسحوحاتنا يكون ግን ጽምዶ ይድግፎ እየዝብል حجابزي أزلا موقع نشتلي كلير كنجبر أي نمبر أتردياتني أنا بوجني يفلت أي مالت أنا توصم دو زبلنا يتصفو مود نجوس أتا حزب تجبر سنيان أتا ركبن يدق في أي نمبريو صح أبواس أيت سلز غنت أنا وانك تدق في اللوا بهلاي أبواس أيت يا خا بتعمل مالتي أتا بس منجستات ركب كجبر خلوا جميرو شو عملت أنا الأكل دقي فيه مالتي كونت بالحساب جن እቱ ንሳቶም ዝገብርዎ ዘለው ጽምዶ ካብቲ ኪንዮ ህዝብ ርክብ ፍልይ ዝበለ ርክብ ኣለዎ ማለት እዩ ፍልይ ዝበለ እሱ ከዓ ኦፍ ኮርስ ይዘረበሉ ብዙሕ ግዜ ናይ ካልኦት ውግኣት ስምምዓት እውን ክሕዝ ዝኽእል ሞስት ፕሮባብሊ ስለ ዝኾነ ኣዝዩ ሓደገኛ እዩ ማለት እዩ እቲ ናይ ህዝቢ ርክባት ዝጸልኦ የለን በዓል ብርሃነ ሃይለ እቶም ስነ ጥበባውያን ብቐዳማይ እንዳገለጹ ነይሮም ሰሚዕኹሞም ኣለኹ መንደድ ኣይጸልኢ ዳ ናይ ህዝብን ህዝብ ርክብ ዳ كسمعوا هذا اللي ماك نقرأك أبي أحمد أنت أكل كيلو ولا إيرترا خي هرمي الكاتحاس زغلو زغبرو بروباغاندا زي فدرال منغستنا إيديبياس أنت أكل كيلو وزر لي الكاتحاس بنا إيرترا تقارو خوينا ميم تقالي سم تقارو خبلهم زغلك مسحواتهم إيرتراويان إرك أنت فتسيما منبر مس إثيوبيا إرك مفتسام بلاك الله هند تاشم باصع ترى حد يكونس كساب أنت خاطب بلوك كساب أروح يترفس ولاو مريتنا يلهم زقربو تاشم دوكومنت لو ثري تغليها صمدوس دغفاس لازبلكو كن نعم شعبيا تصمبروا نعم سوحه تصمبروا اي بلنك نغركا مخنياتو امراصو ناي كون نسو بحجس 10 عامات ايصنحني دم بتقاومو كن 10 عامات بروجكت يبلون شعبيا نتግራይ ገለ እንዳኾነትን ከላ ስቂሎም ድርኢሉ መድረክ እንድሕር ተፈጢሩኻ ኔክስት ስቴፕ ንኤርትራ ከም ኣሜሪካ ስርበት ሓውለውጢ ኣብ ውሽጢ ኢራን ይዝግበር ያ ተዘብ ንሕና ስርበት ሓውለውጢ ኣብ ውሽጢ ኤርትራ ይዝግበር እሺ ኢትዮጵያ
من تربايتنا خوني مقالة سبايتنا جميع إرترا زينا خنحل زلل مقالة سبايتنا إرترا بساينا حزبنا حزب إرترا بساينا هو اشتغلون عم يجزو نايم السجار سرعات زكاي كلها يتوم اشتغلون أكل السجار برجوه فانا دخل تياب قبل صنحه تي سبك الساقط صنحه تي كله قبر صنحه مساجر فتحي فربي ኢትዮጵያን የመሰለ ድሃ አገር እሺ ሕጂ ታዩ ክሳብ ሕጂ ዘሎ ወግዕታት ማለት እዩ መቃለስ ዓዲ ኣይኮናን መናጠር ዓዲና እንገብራ ደሊና መቃለሲና ግን ኣብ ዓዲና ክንቃለስ ወዘተ ዝብል ሓሳብ ዘለዎ ጉዳይ እቲ መብዛሕትኡ ሰብ ያው ቅድም ሕጂ እውን ኢትዮጵያ ዝብሚልኩም ከይድኩም ድሕሪ ዳኣ ነቲ ማእኸላይ መንግስቲ ደጊፍኩሞ ባሕሪ ይደሊ ንሱ ከዓ ናይ ጉዳይ ባሕሪ ድሕሪ ዳኣ ዝደሊ ትድግፉ ኮይንኩም ንዓድኹም ኣንጻር ዲኹም ኩንኩም ገለን ዝብል ንምህዳም ተባሂሉ ዝመጽ ሃዲ ሓሳብ ኢለ ዝግምት ምክንያቱ ብርጌድ ንሓመዱ ኣንጻር ኢቨንት ዝዛረብዎ ዘሎ ሕጂ ይንቀሳቀሱ ሓደ ግዜ ወላ ኣንጻር ተወፊ ዝብሎ ዘለውን እዮም ዝንቀሳቀሱ ንኣብነት ኣብ ኣዲስ ኣበባ ኣሎ ተቃለስ ዝበሃሉ ኣብኦም ኮይኖም መናጠር ድዮም ዳ መናጠርና ወይ ክትዘል ሕጂ ኣብዚ ሕጂ ሰዓት እዩ ክትነጥር ትኽኢልካ ነርካ እውን ቅድሚ ሕጂታት ዘለዉ ትሕዝቶታት እዮም እምበር ሱቕ ኢልካ ከምዚ ዓይኒ ዕሙተይ ሓደ ግዜ ናይ ዘረባ ውሕልነት ኣሎ it is easier saying zandan ዝበሃል ዘሎ ሓቂ ዶ በባሃላ ካብ ምትግባርስ ምባሉ ቀሊል እዩ ዝብል እዩ ኦፍ ኮርስ ግን ከምቲ ትደልዮን ከምቲ ተሓስቦን ኣክት ምግባር ግን ዝኸበደ እዩ ዝበልዎ ንዑ እዩ ትክክል እዩ ተሓስቦ ዘለኹምን ትገብርዎ ግን ይፈላለ እዩ ዘሎ ኢለ ዝግምት ኣነ ብወገነይ ፍላይ ብርጌድ ንሓመድ ሓደ ግዜ ሰዓት ወስሕተታትን መሰሓብ ነጥብታቶምን እዩ እስኪ ናይዚ ሰብኣይ ንኺድ ራሷ በቋፍ ውስጥ ያለች ሄዳ ኤርትራያን ተቆጣጥራ እንዴት አይነት ዓለም አቀፍ እውቅና ነው ሊገኝ የሚችለው? አንደኛ አይገኝም። ከጅምሩ በኃይል በዛ ደረጃ ጥቅምን ለማስከበር ተብሎ በሚከፈት ጦርነት ተቆጣጥራ እኔ 2 ሳምንትም 3 ሳምንትም አካባቢውን በሰላም ማስተዳደርና በባህር በሩ መጠቀም አትችልም። አሁን ያለው የኃይል ሁኔታ ያንን ይፈቅድም ማለት ነው። እና ከብዙ አቅጣጫ ከውስጣዊ አቅማችንም አንፃር ካየኸው ከቅደም ተከተልም አንፃር ካየኸው ከዓለም አቀፍ ተቀባይነትም አንፃር ካየኸው በምንም መመዘኛ ይሄ የማያዋጣ ፕሮጀክት ነው። እውነቱን ልንገርህ ይሄ መንግስት ከምንም ነገር በላይ ለራሱ የስልጣን የበላይነት በጣም የሚጨነቅ መንግስት ነው። እውነቱን ለመናገር አገሬ ስለሚጎዳ ነው እንጂ ይሄን ጦርነት አሁን አሰብን በጉልበት ይይዛሉ ብሎ በዛ ደረጃ ጦርነት ቢያስነሳ ከምንም ነገር በላይ የራሱን እድሜ ነው የሚያሳጥረው። ኣብ ሕልም ዝነብሩ ትክክል እዩ እዚ ሰብኣይ ዛረባ ዘሎ ዘረባ ትክክል እዩ ኢለ ዝግምት ኣነ ማለተይ ሲ ኣዝዩ ሓደገኛ ዝኾነት መንገዲ እያ ኢለ ዝግምት ኣነ ብወገነይ እውን ብስሩ ክዕልል ከለኹ ምስ ሰባት እንድሕር ሰላም እንተዘይተረኺቡ ጠቕላላ ሰላም እንተዘይመፅኡ ዝኾነ ይኹን ሓይሊ ዝኾነ ይኹን ኣካል ብሓይሊ ዝሓዞ ነቲ ወደብ ወሎ ነቲ ባሕር ወሎሲ ቦይኑስ ከመሓድሮ ይኽእል ዶ ኣውን ዝፍጠር ሽፍታ ኣውን ዝፍጠር ስኢሉ ሃዋኺ ኣውን ዝፍጠር ከምዚ ባንዲት ናይ ባሕር ዝኾነሲ ታኻ ትገብሩ ስለዚ ኣደዳ ዝገደደ ናይ ኢኮኖሚ ድኽነትን ስቃይን እምበር ወላ ሓንቲ ነገር በቃ ዘዝለኣኽካየ ነኡ እንዳዓነወ እኳ ደኣስ ማለት እዩ ብሰላም ከይትነብር ወይ ከኣት ዝመፀልካ እውን ከይትበልዕ ካሊእ ታሪክ ፈጢርካ መሊስካ እንደገና ውጋኣትን ወሮ ውጋኣትን ዓድኻ ናይ ምስሓብ ከይዲ ስለዚ ነዚ ዘዋፅእ መድሓኒት እንታይ እዩ ኩሎም እንተተሓባቢሮም እዩ ናይ ሓባር ስግኣት ብናይ ሓባር ሓይሊ ፀጥታ ወይ ከዓ ናይ ሴኩሪቲ ሓይሊ ብሰላማዊ ምርድዳ እንተተፈቲሑ ብናይ ሓባር ትሕተ ቅርፂ እንተኮይኑ ግን እዚ ኩሉ ኣቺቭ ክግበር ይኽእል እዩ ማለት እዩ ንዕብየት እከለ ትበሃል ዓዲ ጥራሕኻ ኣይኮነን ማለት ንሕና ንዓቢ ኢና ፍሉጥ እዩ ማለት እዩ ከም ተጋሩሲ ኣብ ማእኸልና ንርከብ ስለዚ ንዓና ብጣዕሚ ኣዝዩ ዝጠቕመና ወደብ ዝበሃል ዘሎ ብጣዕሚ ማለት እዩ ካብ መብዛሕትኡ ሰብሲ ካብ ሃርጌሳ ገይሩ ንታይ ዝበሃል ንድሬዳዋ ዝኣቱ ብድሬዳዋ ገይሩ ናብ ሓረር ዝሰገረ ብሓረር ገይሩ ናብ ድሬዳዋ ዝኣተወ ብድሬዳዋን ኣዳማ ዝኣተወ ዝመፀሉ ብጅጅጋ ብሱዳን ገይሩ ዝመፀ ማለት እዩ ብጁባ ብጅማ በዚ ካብ ሞያሌ ከዓ ብተመሳሳሊ ማለት እዩ ብኮንሶ ገይሩ ዝሰገረ ኩሉ ተጠቃማይ ንሕና ኢና ዘይንጥቀም ንሕና ግን የለና ናብ ዝኾነ ነገር ኣብቲ ናትና ጫፈሲ ዋላ ሓንቲ ዝበሃል የለን ካብ ጅቡቲ ዝመፀው እንተኾነ ምናልባት ንዓና ይርሕቐና እዩ ንሱ ንእሽተይ ቅርብ ዝብል ናብ ገፅና ማለት እዩ ናባና ብዓፋር ገይሩ ዝመፅእ ማለት እዩ ቢሉ
ናባና ዝቀረበ ዝበሃል ንሽትለይ ንሱ እዩ እንተኾነውን ግን ንዓና ኣብ ጥቃና ዘሎ ነገርሲ ክንጥቀም እንድሕር ደሊና ንሕና ብሰላማዊ መንገዲ እንድሕር ኮይኑ እንተኾይና ዘይ ንጥቀም ኮይና ንሕና ብዓድና ዘሎ ውፅኢታት ቡና ይኹን ውፅኢታት ሰሊጥ ይኹን ናብ ኤርትራ ክጓዓዝ እንተባሂሉ ይጓዓዝ ምክንያቱ ንዝኾነ ጥቕሚ እያ ክመፅእ ስሚንቶ እዩ ዝድለ ስሚንቶ ፋብሪካ ኣለና መሶቦ ክትወስድ ተባሂሉ 40 ኩንታል 50 ኩንታል 100 ኩንታል ነፃዓነት መኪናት ከተኮይናሲ ታይ ዝጨንቀለና ንሕና ንረኽቦ ንረክብ ንህቦ ንህብ ከፊልካ ኢኻ እምበርተይ ከፈልካ ታይ ትረክብ ሕጂ እሞ ወዳእቱ ከምዚ ዓይነት ማህለቕቲ ዝየብሉ ውግእ እንድሕር ተኸፊቱ ግን ሓደ ነቲ ባሕሪ እውን ስግኣት እዩ ዝሕልዎ ዘለዎ ይመስለንን ካልኣይ ካ ንሕና እውን ነቲ ነነውሕ እዋን ዝፀንሐ ድኽነትስ 50 ዓመት ፀኒሕና ኢና እሞ 50 ወሲኽናስ 100 ክንገብሮ ኢና ዝብል ተዘይኮይኑ ኣፈላላይ የለን ምናልባት እውን ሓደ ግዜ ናይ ሓቂ ንምዝራብሲ ክንጥቀመሎም ዘለና መሰረተ ልምዓታትን ኣብ ውሽጢ ከርሰ መሬትና ዝርከቡ ትሕዝቶታትን ሕጂ ኢና ክንጥቀመሎም ዘለና ሕጂ ማለት ሕጂ ተዘይ ተጠቒምናሎም እንታይ ይኸውን ምናልባት እውን ኣብ ቀጻሊ እዋናት ምንም ዓይነት ረብሓ ዘይክህልዎም ይኽእል ሎምን ዋጋ ኣለና ወዶ ሎምን ዋጋ ኣለና ብባሕሪ ብጉዳይ ባሕሪ ብመጓዓዝያ ገለ ይበሃል ኣሎ ንግዲ ካሊእ ዓይነት ካሊእ ሞድ ኦፍ ትራንስፖርቴሽን እንተመፅኡ እሞ ነዚ ጉዳይ እዚ ንሓንሳብ ንሓዋርን ለዊጡ ኮፍ ዘብል ነገር እንድሕር ተፈጢሩ ግን ባሕርኻ ኣሚቑካ ዝተዮ ክብለካ ይኽእል የፍሊሕካ ዝተዮ ክብለካ ይኽእል እዩ ወርቅኻ ንባዕልኻ ኣብኡ መንከሽከሽ ስራሓሉ ክብለካ ይኽእል እዩ ነዳዲ ኣለካ ነዳዲ ኦልድ ፎርም ኦፍ እንታይ ዝበሃል እዩ ማለት እዩ ኢነርጂ ኮይኑ እዩ ድሕረ ደጊም ከምኡ ዓይነት ጥቀምና ገዲፍና ኢና ክብለካ ይኽእል እዩ ስለዚ ማዕዘኻ ተውፀእ ዝግባእ ሎሚ ማዕዛ ኣድላይ ኣብ ዝኾነሉ ዓለም ኣብ ትደልይዋ ዳሕራይ ንዝፍጠር ናይ ምዕባልን ናይ ቴክኖሎጂን ሮኬት ላውንቸር ትራንስፖርቴሽን ክጅመር እዩ ይበሃል ብሓፂሩ ሲ ዊዝኢን ሚኒትስ ኣብ ኣሜሪካ ኮፍ ክትብል ኢኻ ላውንች ተጌርካ ከም ሮኬት ማለት እዩ ሕጂ ኢራን እኳ ጀሚራት ናይ እስራኤል ሰላሊ ዓሚል ኢኻ ነይራ ሞይቱ ዳ እምበረ ማእኸል ምክንያቱ ኣብ ደገ ኢኻ ተሳስቆ ኢላ እንታይ ገበረልካ ግን ከምኡ ዓይነት ሞድ ኦፍ ትራንስፖርቴሽን ክሰርሕ እየ ኢሉ ኢለን ማስክ ክዛረብ ተሰሚዑ ኣሎ ብዙሕ እውን ነቲ ፕሮጀክት ይሰርሓሉ ከም ዘሎ ይበሎ እሞ ኣይበሎ ይንብልን ይበሎ እሞ እዚ ነገር እዚ ናይ ብሓቂ እንተኮይኑሲ ባሕርኻ ወዲ ባሕርኻ እንታይ ምልክተካ ብድሕሪ እዩ ማለት እዩ ስለዚ ዝሕጂ ዝዋጋእ ዘሎ ዝሕጂ ዓገግ ዝብል ዘሎ ዝሕጂ ሓገግ እናበለ ለይትን ቀትርን ዝዛረብ ዘሎ ሲ ኣብ ዘይኮነ ነገር ይዋጋእ ከም ዘሎ ክትሓስቡን ክትርድእዎን ንዓይ እውን ክትርድእን ኢለ ተስፋ ገብር ማለት ሶ ኢልና ንቕህም ከም ዘለና ከም ጀነሬሽን أتنا زرعتهم فلتو دبا ما يطلعتنا فقران جهران ما عيساو نسمعو كواتلنا انت نحنا كل جزيه دلوات كينا قبل ما عات المرشا لنا سراويت إرترا نخلو انتات ملك قمنا بقعزونن إرترا هجرنا مريتا بحرا سمايا دوماتا خيتفر برئسة تأمانت وتردلهم بترخا يوم اليوم النبي علبي شتكت بلولوم كم نيات قبغلي إسياس حنيتا قتالي أنبسا إسياس حنيتا قتالي أنبسا እንታይ ኢና ንገብሮ እንታ እዚኦም አንታ በርቂ የለን እንዲ ነዚኦም ኩስትደብል አንታ ኣብ ዲያስፖራ አንታ መኪና ይትረግጾም እንዲ ነዚኦም ኢሳያስ አይሞትኒ ኢሳያስ ነባሪ ወደ ሓደ ራእይ እዚ مخند واحد نزل تقوم بحرسة ولا نزل حجي قوم بح واحد نقوم بحرسة تقوم بحليها أنا أريد ولا معبد أنا بقول تحال حجي تي استفر عليه قدايسي بستفر عليه أواني زرّو لي انتايم زولو أبتقصد زلو مالت أنا ون تزاري واللي فلت إينا حيوانات قداينا وزيمس يخم يتوردو أيتبالاشو قدفو تحيوانات ون حدا تنعقو لهم كال أي نايولك أسب يمسلكم الله نعلمن
ንመንፈሳዊ ኣገልግሎትን እግዚኣብሔርን ንገንዘብን ብሓንሳብ ክተገልግላ ይትኽእልን ኢኻ ንስኻትኩም ንሓደ ሰብ ነቢይ ትብሉ ማለት ነቢይ ኢሳያስ ዝበሃል ነይሩ እዩ ቀደም ካሊእ እወ ደ ሪል ፕሮፌት እዚ ግን ግደፍዎ እሞ ነቢይ ክኸውን እቲ ናይ ኣየናይ እሞ እዩ ማለት ናይ ምንታይ ነቢይ ክኸውን ናይ ክፍኣት ናይ ሕመቕ እዚ መን እያ እዛ ኤልዛቤል ትበሃል ነቐተለት ትውድኦም ንብረት ነዞም ዓዲ ናታ ነቢይ ወይ ናታ ተምሳሌት እንተኮይኑ እምበር ሕጂስ እንታይ ነቢይ ኣለዎ እዚ ስኡልካ ሓሶት ወዲ ሓሶት እንዳገበርኩም ኣብዚ ነቲ ሃይማኖት ተንዕቅዎ ተፈትንዎ ኣብ ቅድሚ ኣምላኽ እውን ዘይኮነ ነገር ሰብ ንክስምዖ ትገብሩ ነውሪ እዩ ደገፍቲ ለይቲ ድቃስ የብልናን ይብል እዞም ኩሎም ደገፍቲ ኣሕዋትና ከቢድ ስቅያት ኢሉ ኣለዎም ማለት እሶም እዮም ካብቲ ተቃዋምን ላዕሊ ኣስመራ ናይ ምኻድ ዕድል ዘለዎም ወላ ሕጂ ግን ለይቲ ደቂሶም ይሓድሩን እዮም ዝብል ማለት ብዙሕ ሓላፍነት እዩ ዘለዎ ምክንያቱ ኣነ እየ ነይረ ከምኡ ዓይነት ሓላፍነት እየ ነይረ ስቃይ ኣለዎ እዩ ምድጋፍ ምክንያቱ ሓቂ ስለ ዘይኮነ ከቢድ ስቅያት እዩ ዘለዎ እዩ ዝብል ማለት እዩ ብካሊእ በሓላ ናይ ሎማዓንቲ ቪድዮ ከመይ ሪኢኹሞ ነዚ ይመስል ክሳብ መወዳእታ መደብ ተኸታተልኩም ኣብ መወዳእታ ሃናፃይ ርእቶ ገዲፍኩም ኪዱ ክብለኩም ደሊ لوام كنا خون لكم كائمنا تشاو احنا غنيوتا good light نحن حضرت حواتي ما نطيب